17፣ ዜግነታዊ ረብሓ ሊብያውያን ኣብ ግዜ መሓመድ ጋዳፊ። ሰላም ክቡራትን ክቡራን ተኸታተልቲ እዚ መደብ፣ ሎማዓንቲ ድማ ካብ ኣገረምቲ ሓቅታት ሓደ ዝኾነ መዚዝና ብዛዕባ ሊብያ ክነዋግዐኩም መጺና ኣለና። ክሳብ መጨረሻ ጻንሒትኩም ምሳና ክትገብሩ ብኽብሪ ንዕድመኩም። ሰናይ ምኽትታል። 17 ዜግነታዊ ረብሓታት ሊብያውያን ኣብ ግዜ መሓመድ ጋዳፊ። ቀዳማይ፣ ሓይሊ መብራህቲ እታ ሃገር ንኹሎም ዜጋታት ሊብያ ብነጻ ይወሃብ ነይሩ። ካልኣይ፣ ብመሰረት ሕጊ ሊብያ ባንክታት ንዜጋታተን ኣብ ዘለቅሐኦ ልቓሕ ዝኾነ ይኹን ወለድ ኣየኽፍላን ነይረን። ሳልሳይ፣ ኣብ ግዜ መሓመድ ጋዳፊ ሕድሕድ ዜጋ እታ ሃገር ገዛ ናይ ምውናን መሰልን ግዴታን ነይርዎ። በዚ መሰረት ከኣ ሆምለስ ዝበሃል ሰብ ኣይነበረን። ራብዓይ፣ ኣስካብሊ ተዓዲ ማለት እውን ጠፋሻት ሲንግላት ሰኣን ገንዘብ ካብ መቐረት ሓዳር ንኸይተርፉ ብምሕሳብ 50,000 ኣሜሪካን ዶላር ብመልክዕ ውህብቶ እናሃበ ናብ ሓዳር ኣፍቲ የእትዎም ነይሩ መሓመድ ጋዳፊ። ሓምሻይ፣ ሕክምናን ትምህርትን ነቲ ወዲ ዓዲ ብነጻ እዩ ነይሩ። በዚ መሰረት ከኣ መሓመድ ጋዳፊ ቁጽሪ ምንባብን ምጽሓፍን በዝሒ ዜጋታት እታ ሃገር ካብ 25% ናብ 83% የዕብይዎም እዩ። ሻድሻይ፣ መንእሰይ ሊብያ ናብ ሕርሻ ንምእታው እንትደሊ ናጻ ናይ ሕርሻ ናውትን ብዓብይኡ ድማ መሬት ይወሃቦም ነበረ። ሻውዓይ፣ ሓደ ዜጋ እቲ ዓዲ ኣብ ውሽጢ ሃገሩ ካብ ዝርከባ ሕክምናታት ዓቕሚ ንላዕሊ ጸገም እንተ ደኣ ኣጋጢምዎ ኮይኑ፣ ሙሉእ ገንዘባዊ ሽፋን ካብቲ መንግስቲ ብምውሳድ ኣብ ካሊእ ሃገር ከይዱ ይሕከም ነይሩ። ሻምናይ፣ ነፍሲ ወከፍ ሊብያዊ ዜጋ ናይ ዜግነቱ ጥራሕ ካብ መንግስቲ ኣብ ወርሒ 2,300 ኣሜሪካን ዶላር ይቕበል ነይሩ። ታሽዓይ፣ ዝኾነ ይኹን ሊብያዊ ዜጋ መኪና ክገዝእ እንትደሊ 50% ክፍሊቱ ካብ መንግስቲ ይሽፈነሉ ነይሩ። እዚ ማለት ብናይ ሎሚ ሓንቲ BYD ኤሌክትሪክ መኪና ክገዝእ እንትደሊ ዋጋኣ 3 ሚልዮን እንተ ደኣ ኮይኑ 1.5 ሚልዮን ጥራሕ ክኸፍል ትጽቢት ይግበሮ። ዝተረፈ ድማ ካብ ዝሓላል መንግስቲ። 10ይ፣ ኣብ ግዜ መሓመድ ጋዳፊ ዋጋ 1 ሊትሮ ነዳዲ 14 ሳንቲም ነይሩ ተዝብለኩምስ ምኣመንኩም? What? ይገርም እዩ። Bro, what are you talking about, man? 11፣ ኣብ ግዜ መሓመድ ጋዳፊ ሊብያ ካብ ዝኾነት ትኹን ሃገር ወይ ትካል 74 ሳንቲም ልቓሕ ኣይነበራን። ኣርባዕተ ነጥቢ። 12፣ ሓደ ሊብያዊ ምሩቕ ካብታ ዝተመረቐላ መዓልቲ ጀሚሩ ክሳብ ስራሕ ዝረክብ መንግስቲ በብወርሒ ብሞይኡ ክረኽቦ ዝኽእል መጠን ደመወዝ ይኸፍሎ ነይሩ። ሓቁ እዩ ፊዕፊዕ ኢሉ ክጸግብ እቲ ህዝቢ። ነውራም በዓለገ። በዓለገ። ነውራም በዓለገ። 13፣ ሊብያ ካብ ነዳድን ካልኦትን ትረኽቦ ትርፊ መኽሰብ ተቋራሪጹ ንኹሎም ሕድሕድ ዜጋታት ናብ ባንክ ኣካውንቶም ተእትወሎም ነበረት። ሎሚ ኾነ ሓምለ ኾነ ደኣ እምበር። 14፣ ደቂ ኣንስትዮ ሊብያ ኣብ ግዜ መሓመድ ጋዳፊ ኣብ ዘመናዊ ሆስፒታል ኣትየን ምስ ዝወልዳ ካብ መንግስቲ 5,000 ኣሜሪካን ዶላር ነጻ ውህብቶ ይወሃቦም ነበረ። ነቲ ዝነበረ ሞት ኣዴታት ንምቕናስ ተሓሲቡ ዝስላዕ በጀት እታ ሃገር እዩ እዚ። 15፣ ኣብ ግዜ መግዛእቲ መሓመድ ጋዳፊ ኣብ ሊብያ ብ15 ሳንቲም 40 ዳቦ ይሽየጥ ነይሩ። 16፣ ኣብ ግዜ መሓመድ ጋዳፊ እንተነኣሰ 25% ዝኸውን በዝሒ ህዝቢ ሊብያ ናይ ዩኒቨርሲቲ ዲግሪ ነይርዎም። ከም ናይ ሎሚ ጦረኛታት ከይኮኑ ማለት እዩ። 17፣ ኣብታ ሰሃራ ዝኾነት ሃገር ሊብያ መሓመድ ጋዳፊ ዓብዪ ሰብ ስራሕ ወሓዚ ሩባ ሰሪሑሎም እዩ። ግን ዲክታተር ብዝብል ሰበብ ምስ ምዕራባውያን ተመሻጢሮም ነዚ ንጉስ ቀቲሎምዎ እዮም። ምስጋና ኣድግስያ ርግሒት ከም ዝበሃል ማለት እዩ። ኤኒወይ፣ ክቡራትን ክቡራን ተኸታተልተይ፣ ነዚ ቪድዮ ተፈቲኹሞ ላይክ ኤንድ ሰብስክራይብ ግበሩ። ኣብ ቀጻሊ ክሰርሐልኩም ትደልይዎ ከዓ ኣብ ኮመንት ጸሓፉለይ። ኣብ ቀጻሊ ክሳብ ንራኸብ በብዘለናዮ ናይ ዓለም ወሰን ሰላም ኩኑለይ። ቻው ቻው።